በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? ከመይ ሓዲርኩም? ኣነ እግዚኣብሔር ይመስገን፣ ክብሩ ይስፋሕ መድኃኔ ዓለም ክርስቶስ። ልዑል እግዚኣብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ንዘለኣለም ንዕኡ ይኹኖ። ከምኡ እውን ነታ ርህርህቲ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጻሓያ። ከምኡ እውን ንኹሎም ቅዱሳንና እግዚኣብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለኣለም ንዕኦም ይኹን። ኣሜን። ጥቅምቲ 27 ዝንበብ ዝጽለ ስንክሳር። ስንክሳር ዝሰምዕ ዘንብብ ፍቕሪ ጐይታ ኣብ ልቡ ይዕምብብ። ሓለዋን ጸሎትን ናይ ኩሎም ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን። ቸርነትን ምሕረትን ይቕሬታን ለውሃትን ናይ ቅዱስ መድኃኔ ዓለም ኣምላኽና ምስ ኩላትና ይኹን። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ተዝካረ ስቕለቱ ለመድኃኒነ። ተዝካረ ስቕለቱ ለመድኃኔ ዓለም ኣቦና። ኣሜን። በዛ መዓልቲ እዚኣ መዘከርታ በዓል ስቕለት ጐይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ይቕረትኡን ምሕረቱን ምስ ኩልና ህዝበ ክርስቲያን ደቂ ተዋህዶ ይኹን ንዘለኣለም ዓለም ኣሜን። ኣርኬ። ሰላም ሰላም ለፈያታዊ ዘቀደሶ ሃገረ ጽጌ የሐዝ ምስለ ጻድቃን በተዋርሶ ተዘከረኒ ክርስቶስ ኣመ ትመጽእ ለተዋቅሶ በእንተ መቃርስ ጻድቅ እንተ መጠወ ነፍሶ ወበበትረ መስቀል ዘይዘብጥ ርእሶ። ኣሜን። ቅዱስ መቃርስ ብጻዊ። ከምኡ እውን በዛ መዓልቲ እዚኣ ኤጲስቆጶስ ዝሃገረ ቃው ቅዱስ መቃርስ ብጻዊ ብሰማዕትነት ኣዕረፈ። እዚ ቅዱስ ኣቦ ናይ መበል 500 ክፍለ ዘመን ሰብ እንትኸውን ተኸታሊ ቅዱስ ቄርሎስን ቅዱስ ዲዮስቆሮስን እዩ ዝነበረ። ካብ ጽባቐ ህይወቱን ምስማር ቅድስናኡን ዝተላዕለ ኣበው ኣመስጊኖም ኣይጸግብዎን ነበሩ። ልቢ ኣምላኽ ቅዱስ ዳዊት ድማ ጻድቅ ከም ዝንባባ ይፈሪ ከም ዝበሎ መዝሙረ ዳዊት መዝሙር 91፣ ከምኡ እውን ወይከወን ከመ ዕፅ እንተ ትክልት ኀበ ሙሓዘ ማይ መዝሙረ ዳዊት መዝሙር ምዕራፍ 1 ፍቕዲ 3 ከም ዝበሎ ቅዱስ መቃርስ ብጣዕሚ ብዙሕ ትሩፋት ኣፍረየ። ቅድሚ ኩሉ ኣብ በረኻ ነባሪ ካብ ዝኾነሉ መዓልቲ ጀሚሩ ስለ ፍቕሪ ጐይታ ንብዓቱ ከም ዛራ ማይ እንዳፈሰሰ ንርእሱ ብዘንጊ ሓጺን ይወቕዖ ነበረ። ቃው ኣብ እትበሃል ሃገር ጳጳስ ኮይኑ ኣብ ዝተሸመሉ ግዜ እውን ተጋድልኡ ኣይቀነሰን። ዋላ እኳ ጳጳስ እንተኾነ ዝለብሶ ናይ በረኻ ቆርበት እዩ ዝነበረ። ካብ ብቕዓቱ ዝተላዕለ ሓጢኣት ህዝቡ ኣብ ግንባሮም ተጻሒፉ እናተረኣዮ ስለ ወገናቱ የልቅስ ነበረ። ኣብ ውሽጢ ቤተ መቕደስ ቆይሙ ክሳብ ክሳዱ ዝቃጸል ድማ ይበኪ ነበረ። ኩሉ ግዜ ድማ ክድቅስ እንተሎ ንጎይታና ምስ መላእኽቱ ይርእዮ ነበረ። ሓደ መዓልቲ ድማ ጎይታ ንቅዱስ መቃርስ፣ "ኦ ጳጳስ፣ ነዞም ህዝቢ ገስጾም ኪድ፣ እንተገሲጽካዮም እሞ እንተዘይሰምዑኻ እቲ ዕዳ ኣብ ልዕሊኦም እዩ እሞ" በሎ። ቅዱስ መቃርስ ድማ ነቶም ህዝቢ ካብ ሓጢኣቶም ክምለሱ ይመኽሮምን ይልምኖምን ነበረ። ድሕሪ እዚ ኩሉ ኣብ ጉባኤ ኬልቄዶን፣ ጉባኤ ኣብዳን 636 ጳጳሳት ንንጉስ ፈሪሖም ንሃይማኖቶም ክኽሕዱ እንከለዉ፣ ቅዱሳን ዲዮስቆሮስን መቃርስን ግን ንተዋህዶ ኣይንክሕድን ብምባል ተቓወምዎም። ብዙሕ ድማ ኣሳቐዩ፣ ተሳቐዩ ድማ ናብ ደሴት ጋግራ ኣሳደድዎም። ቅዱስ ዲዮስቆሮስ ኣብ ውሽጢ ጋግራ እንትመውት እንተሎ፣ ቅዱስ መቃርስ ናብ እስክንድርያ ተመሊሱ ንህዝቢ ክመክር እንተሎ ሓዝዎ እሞ ናብ መሬት ደርብዮም ድማ እናደጋገሙ ንኾላሊቱ ረገጽዎ። ካብ ብዝሒ መከራኡ ድማ በዛ መዓልቲ ንነፍሱ ኣሕሊፉ ሃበ። በረኸት ይሕደረና። እዚ ቅዱስ ንምዉታት ምትንሳእ ወሲኽካ ብዙሕ ተኣምራት ሰርሐ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ ኣቦ ይምሓረና። በረኸቱ እውን ምስ ኩላትና ደቂ ተዋህዶ ትውዓል ንዘለኣለም ኣሜን ኣሜን። ኣርኬ ድማ ከምዚ ይብል። ሰላም እብል በልሳንየ ድህንጻ፣ መሰንቆ መዝሙር ዘያስተፈስሕ ድምጻ፣ ለመፍቀሬ ጽድቅ መቃርስ ዘትጸልእ ግብረ ዓመጻ፣ እደ ገሲሰከ ሶበ ኣንበርከ በገጻ፣ ብእሲተ መኮንን ሃይወት ወነጽሀት እምለምጻ ይብል ማለት እዩ። ከምኡ እውን በዛ መዓልቲ እዚኣ ናይ ጳውሎስ ዘጾማእትን ዮልያኖስን ምስኣቶም ዝኾኑ ሰማዕታትን መዘከርታኦም እዩ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለኣለም ዓለም ኣሜን ኣሜን ኣሜን። ምሕረትን ቸርነትን ለውሃትን ይቕሬታን ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ መድሓኒ ዓለም ጎይታና ምስ ኩላትና ይውዓል። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ፍቕሪ መድሓኒ ዓለም ኣብ ልቡ ይዕንብብ። ሓለዋን ተረዳእነትን ናይ ኩሎም ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን። በዚ ሎማዓንቲ ዓመታዊ ኮይኖም ዝውዕል ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ቅዱስ መቃርስ ብጻዊ፣ ኣቡነ መብዓ ጽዮን ጻድቅ፣ ኣባ ጽጌ ድንግል ዘወለቃ። ወርሓዊ በዓላት ድማ ቅዱስ መቃርስ ናይ መነኮሳት ኩሉ፣ ቅዱስ ያዕቆብ ዘጉሙድ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅና ሰማዕት፣ ማር ቅዱስ ፊቅጦር ሰማዕት። ኣሜን። በረኸቶም ናይዞም ኩሎም ቅዱሳን ድማ ምስ ኩላትና ይሕደር። ኣሜን። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይተኣረመለይ። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን።